ናይ ጽባሕ ኤርትራ ሰላም፣ ሕግን ስርዓትን ዝሰፈና ኤርትራ ሲ ከመይ ትሰኣለካ? ማለት ከመይ ክትከውን እያ ኢልካ ትጽበያ ኣለኻ? ምግማቱ ከቢድ እዩ። ማለተይ ሲ ተስፋ፣ ኩሉ ግዜ ተስፋ ኣለና። ክቕየር እዩ ኢልና ኢና ንነብር። ሕጂ ኣነ ናይ ጽባሕ ኤርትራ ሲ ካብዚ ዝነበረ ናይ ነዊሕ ዓመታት ጌጋታታ ተኣሪማ፣ እቲ ዝነበረ ጥዑም ባህልን እቲ ጥዑም ምክብባር፣ እቲ ንፍለጠሉ ምክብባር፣ ክብሪ መሊሳ፣ ዓበይቲ ዝኸብሩሉ፣ ስድራ ቤት ዝኸብሩሉ፣ ንኣሽቱ ኸኣ ከም ንኣሽቱ ህጻናት ዝዓብይሉ፣ ስነ ስርዓት ዘለዎ ሕብረተሰብ፣ ፍቕሪ ዘለዎ ንሓድሕዱ ሕብረተሰብ ክትፈጥር እያ። ካብዚ ዝነበረ፣ ካብዚ ዘሎ ሓጎጽጎጽ ተኣልያ ናብኡ ክትምለስ እያ ዝብል ሓሳብ እዩ ዘለኒ። ዋላ ሕልሚ ከምኡ እዩ ዘለኒ። ዋላ እውን ስቕ ኢልካ ብኣፈናዊ ብህሎ እውን ከምኡ ይበሃል እዩ። እዚ ምድሪ እዚ ሰላም ክኸውን እዩ፣ ከምዝን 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 እዩ እውን ይበሃል እዩ። ዋላ ብምንተኣሽሙ ማለት እዩ፣ ክንገር ከሎ ማለት እዩ። So ኣነ ከምኡ እዩ ዝረኣየኒ፣ ፍቕሪ፣ ሰላም፣ ዕረፍቲ፣ ምትሕልላይ፣ ስስዐ ዘይብሉ ህይወት፣ ኮራፕሽን ዘይብሉ፣ ማለት እዚ ዓለም እዚ ኣብ ዝኸድካ ዓለም ሕጂ እዚ ከምኡታት ዘይብሉ የለን። ግን ከምኡ ደይብላ ክንፈጥር ንኽእል ህዝቢ ንሕና ጥራሕ ከኣ ኮይና ንስምዓኒ። ምኽንያቱ ብዘይ ወላ ሓንቲ ትምህርቲ፣ ብዘይ ወላ ሓንቲ ኤዱኬሽን፣ ብዘይ ወላ ሓንቲ ነገርሲ ሰብ ንዘመናት ተፋቒሩ ይኸይድ እዩ ኣብ ምድርና ነይሩ። እነብር ከኣ እዩ። ወላ ሓደ፣ ወላ ዘይፈልጠካ ሰብ ሓላፍ መንገዲ መጺኡ ኣዕሪፉ ሓዲሩ ምሳኻ፣ ዘይትፈልጦ ዘይትጥይቖ ምሳኻ ሓዲሩ ለይቲ ከይደ ኣለኹ ኢሉ ማዕጾኻ ገፍቲሩልካ ኸይድ። ከምኡ እዩ ዓድና። ስለዚ ከምኡ ፍቕሪ ክምለስ እዩ ብሓይሊ ኣምላኽ ዝብል እምነት ኣለና። ኣነ ተስፋ ኣለኒ። Thank you። መዓስ እያ እዚኣ ኢልካ ትሓስባ? ኣሜን። ኣብ ዝቐረባ ግዜ ዶ ትብላ? ድሕሪ ንዓመታ ዶ ትብላ? ንዓመታ ከምዚ ዋንሲ? ንዓመታ ከምዚ ዋንሲ ኣብ ዓድና ዶ ትብላ? እወ፣ እንታይ መስለካ፣ እዋን እንድዩ። ቀደም ዘመንሲ ሓደ መዓልቲ ተኻቲዕና ናይ ዓድና ደርፊሲ ተስፋ እዩ። ኖ፣ ከምዚ እዩ፣ ተስፋ እዩ። ኖ፣ ከርሲ እዩ ገሊኡ። ኖ፣ ከምዚ እዩ ገሊኡ። ኖ። ሕጂ እንታይ እዩ? ሓንቲ ኣነ ዝምነ ንዓመታ እዛ እዋን ከምዛ ቅነ፣ ተረዲኸኒ? ሕጂ ሲ ኣነ ዝምነ ንዓመታ እዛ እዋን ከምዛ ቅነ። ጥዑም እዋናት ጥራይ ስለ ዝነበረ እዩ ሽዑ። ሕጂ እዛ እዋን እዚኣ ውግእ እንድሕር ነይሩ ሲ ንዓመታ ውግእ ይምጻእ ማለተን ግን ኣይኮናን። ተረዲኻኒ? የቀላጥፎ ኸውን ኣምላኽ ጥራሕ ኢኻ ትብል እምበር፣ እዚ ደኣ እሞ 2000ን ከምዝን ሲንጋፖር ዶ ክብለካ ኮይነ ኣነ ሕጂ? ሕራይ ወትካቡ፣ ሕጂ ናብ ምዝዛም ገጽና ኢና ንኸይድ ዘለና። ቅድሚኡ ግን ካብ ተዓዘብቲ ሓደ ክልተ ሕቶ ወይ ከኣ ዝኾነ እንድሕር ኣሎ ካብ ተዓዘብቲ ክንቅበል ኢና። መን ኣሎ? ዝተዳለወ ሰብ እንድሕር ኣሎ? እንቋዕ ዝረኣየካ እሞ ምስ ሰብካ፣ ሰባና ቪዥን ሜድያ ኸኣ እንቋዕ ከምዚ ጌርኩም ኣኻኸብኩምና። መጀመርያ እንቋዕ ሓጎሰካ እየ ክብለካ። እቲ ክብሎ ደልየ ዘለኹ ነጥቢ፣ ሚርያም ጓል ቢትወደድ ኣብ ዩጋንዳ ዝገበረቶ ኢንተርቪው ኩላህና ርኢናያ። ካብ ዝኾነ ኣብ ዓለም ዘሎ ኤርትራዊ ትደልዮ ሰብ ብሽምኪ ንመን ህያብ ክንህበኪ ምስ በለት፣ ብዙሕ ሰብ ተጸብዩ ሽምካ ክለዓል። ንሳ ግን ዮሃንስ ትካቦ ኢላ እሞ፣ እንቋዕ ሓጎሰካ። ከመይ ተሰሚዑካ? ብጣዕሚ፣ ብጣዕሚ። እንታይ ክትብላ ከ ትደሊ? ያ፣ ብጣዕሚ ተሓጒሰ። ክብረት ሃበለይ ሚርያም ሓፍተይ። ምድርና ሰላም ኮይኑ፣ እቲ ጅግና ቢትወደድ ወጺኡ ብዓይንና ክንሪኦ ኣምላኽ ክፈቕዶ እጽሊ። ብጣዕሚ ኸኣ የቐንየለይ ክብላ ይደሊ ማለት እዩ። ሚርያም ንእሽተይ ሓፍትና ማለት እዩ። የቐንየለይ። ክብረት ሃበለይ። እንኳዕ ናብዚ መዓልቲ እዚ ኣብጽሓካ። ዝፈትወካ ህዝቢ ኤርትራ ከኣ ኣድናቖቱ ክገልጽ እንኳዕ ኣብጽሖ ይብል። ከም ሰብ ፍሉይ ኣኽብሮት ኣለኒ ንዓኻ። ህዝቢ ኤርትራ ኣብ ኣዝዩ ናይ ሓዘን መከራ ኣብ ዝነበረሉ እዋን፣ ዓለም ብኣብ ላምፓዱዛ ዝተረኽበ ስቅያት ኣብ ዘንቀጥቀጠሉ እዋን፣ ኣረሜናዊ ጉጅለ ህግደፍ ቅጭጭ ኣብ ዘይበሎ ዳንኬራን ሳዕስዒትን ዝገብረሉ ዝነበረ ሓዘን፣ ስቅያት፣ ብኽያት ናይ ህዝብኻ መሪርካ ጠንጢንካዮ ኣብ ጎኒ ህዝብኻ ደው ምባልካ ክሳብ ክንዲ ምንታይ ህዝባዊ ኢኻ? ክሳብ ክንዲ ምንታይ ስቅያት ናይ ህዝብኻ ዘሳቕየካ ሓርበኛዊ ብምዃንካ ጥራሕ እየ ክቡር ኣድናቖትን ኣኽብሮትን ዘለኒ። ኣብቲ ዝመረረ እዋንና፣ ኣብቲ ዝመረረ እዋንና ዝደበስካና ኢና እሞ ደበስ ይብጻሕካ። Thank you። ብመጀመርያ እንቋዕ ኣብዚ ኣብጽሓካ። ካብኡ ብምቕጻል ኣነ ምስ ዮሃንስ ብዙሕ ግዜ ብሓንሳእ ነዕልል ንጻወት እንዲና። ሕጂ ሓደ ሓደ ግዜ ካብ ዝሪኦስ ክሓቶ ዝብለን ነጥብታት ነይረን። መብዛሕትኡ ግዜ ግጥሚ ክጽሕፍ እየ ዝሪኦ። ሓደ ሓደ ግዜ ነቲ ግጥሚ ዝጸሓፎ ብከቢድ ስምዒት ክስርዞ ይሪኦ። ሓደ ሓደ ግዜ ከኣ ክቐዶ ይሪኦ እሞኒ እንታይ ስለ ዝኾነ እታ ቀንዲ ግጥሚ ስለ ዘይመጸትካ ድያ ወይስ እንታይ ስለ ዝኾንካ ኢኻ ከምኡ ትገብሮ ክብለካ እየ። Thank you። እንታይ፣ I don't know። ኣነ እንድዒ ማለት እሲ ግጥሚ ምጽሓፍ፣ ምቕዳድ ኣሎ እዩ ኩሉ ግዜ ማለት ድሕር ገለ ከምቲ ዘይደለኻ እቲ ሓሳብ ሲ ትደለኻዮ እንድሕር ዘይመጺልካ ሲ ኦረዲ ስቕ ኢላ ብላሽ ስቕ ኢላ ቃላት ሒዛትልካ ትነብር። እተን ቃላት ሕጂ ካብ ኣብዚ ሒዘን ስቕ ድብላ ኣብዚ ክጸንሓ ሓይሽ። ማለት እዩ። ግን እንታይ ኣለካ መስለካ፣ ከምኡ እዩ ዝመስለኒ ንዓይ። ከምኡ መስለኒ። ኦኬ፣ ንምንታይ እዚኣ ዝሓተካ ኸዓ፣ ዩዥዋሊ ክሳብ ሕጂ ኣብ ዝመጻኻሉ ኩሉ ግዜ እንታይ ኢኻ ትብል? ኣነስ ናይ ደለይቲ ፍትሒ ተዘይኮይኑ ኣብ ካልእ ክጻወት ኣይደልን እየ ትብል። ኣብዚ ካብ ኣሜሪካ ኸዓ ናብራ እዩ። ገዛ ኽራይ ኣለካ፣ ፋሚሊ ኣለካ፣ ኦልስ እዚ ኩሉ ክነሱሲ ስለምንታይ ኢኻ ኩሉ ግዜ ብዙሕ ግዜ ኦፈር መጽእ ዋላ ንዓይ ብዙሕ ግዜ ይሓትዮም ዋላ ንዓ ሓተካ እየ። ስለምንታይ ኢኻ ናትካ ወይ ኣብ መርዓ መሳሊ ድዩ ዋላ እዚ ዝግበር ሸዋት ብግሊ ክትገብር ዘይትኽእልሲ ስለምንታይ? ኩሉ ግዜ ናይ ደለይቲ ፍትሒ ተዘይኮይኑስ ክጻወት ኣይደልን እየ ትብለኒ እሞ እንታይ እያ እታ ምኽንያት? እንታይ መስለካ፣ ሓደ መዓልቲ ብሓደ መርዓ ከይደሲ ንእስ ዝበለት ጣሽሙ እንዳተረኣኣኻ ኢና ደሪፈሲ ፍርቆም ወፂኦም ናብ ማስ ከምዚ ኣንስቲ ገለ ኣዋልድ ገለ ጅትዮም ከዓ ተርዲኻኒ። ሕጂ ካብኦም ከዓ ውሕድ በሉ ደለይቲ ፍትሒ እቶም ካልኦት ከዓ። ሕጂ እንታይ መስለካ ኣብኡ መስመር ኣቲና እቲ ሓሳብ ዋላ እቲ ርእስና ሲ ከይፈተወ ሲ ናብ ከምኡ ተኣሽሙ ወሲዱና። ኣነ ብነብሰይ ዋላ መስመራይ እውን ብዙሕ ተፃወታይ ናይ መርዓ ገለ ተኣሽሙ ኣይነበርኩን። ምክንያቱ ዘይትኽእሎ ነገራት ኣሎ። መርዓሲ ኣብዚ ዓዲ መርዓ ጥራሕ ጓይላ ጥራሕ ምፅዋት ኣይኮነትን፣ ብዙሕ ነገራት ኣለዋ። ሕጂ ኣነ ብዙሕ ኣብ ከምኡ ኣይነጠፍኩን ኣብ ከምኡታት ማለት እዩ። እምበር ፒያኖ ባር መሳሊ ገለመለ እውን ክሓስብ እየ ልክዕ ኣለኻ። ስለዚ ቢዚ ዝገብረኒ ነገራት ስራሕ ሲ ይፈጥር ኣለኹ። ተመሊሰ ደ ዋላ? ኦ ማለት መርዓሲ ከምዚ ዝብለካ ዘለኹ እዩ ነው። ከድካ ከተሐጉሶም ኢልካ ስድራ እንድሕር ስእሎም ቤተሰብ ፍርቁ ናብቲ ፍርቁ ናብቲ ድብል ተኮይኑ ብሰንኪ ፖለቲካ ሲ እንድሕር ኣብ መርዓ እኳ እዮም ፖለቲካ ነእትውዎ ኮይኑ ፖለቲካ ሕጂ ሲ ስኻስ ክትፃወት ጠጠው ኢልካ ከለኻስ ኣብቲ መድረክ መፂኡ ሲ ኣይፍትን እዮም ብማዕዶ ተሓይሽ ኢለ እምበር ስሕት ማሰ ስሕት ስሕት ኢለ ዝፃወቱ እየ ናይ ዕረፍተይ ናይ ኣሕዋተይ። ሓራይ ኣብ ናትካ። ሓራይ። ሓራይ ክቡራት ኣጋይሽና፣ ከምኡውን ኣብ ዝተፈላለየ ኩርናዓት ዓለም ኮንኩም ነዚ መደባትና ትከታተሉ ዘለኹም፣ ዕላልና ምስ ዮሃንስ ትካቦ ወዲ ትካቦ ናብ ምዝዛም ገጹ እንዳኸደ እዩ። ኣብ መወዳእታ ሓንቲ ሕቶ ወይ ከዓ ለበዋ ንዑ ዕድል ክህቦ እየ ማለት እዩ። በዚ ኣጋጣሚ ኣብዚ ደረጃ ንክትበጽሕ ኣበርክቶ ዝገበሩልካ ወይ እውን ኣብ ኩሉ ግዜ ምሳኻ ኣብ ጎንኻ ኮይኖም ዝሕግዙኻ፣ ኣብ ኩሉ መዳያት ህይወትካ ምሳኻ ንዘለዉ ሜይቢ ክተመስግኖም ወይ ዝደለኻዮ ነገር ክትብሎ ድሕር ደኣ ሃልዩ ኮይኑ፣ እቲ ዕድል ንዓኻ ክህበካ ቅድሚ መደብ ምዕጻውና ማለት እዩ። ሙዚቃ ክጅምር ከለኹ ከምቲ ዝበልኩ መንግስቲ ርእሱ ኣሰፊቶ ሓወይ፣ ማርያ ሰይቲ ጆቫኒ ማትሶላ መንግስቲ ሰማያት ዋርሳ፣ መጀመርታ ሃርሞኒካ ዝዓደገትለይ ማለት እዩ። መጀመርያ ናጽነት ሙዚቃ ከምዚ ክዓቢ ኩሉ ግዜ ትደፍኣኒ ነበረት ማለት እዩ፣ ከም ኣደይ፣ ከም ጎረቤተይ። ብዙሓት ኣለዉ ማለት እዩ። ብዙሓት ኣርቲስትስ ዋላ ኣብ ዓዲ ዘለዉ ይኹኑ፣ ዋላ ኣብዚ ዘለዉ ኣዕሩኽትና ኸዓ፣ እዚኦም ኣርቲስት ኩሎም ኣብዚ ክጻወቱ ዝጸንሑ ምሳይ ማለት እዩ። ኣሮን በል፣ ጊደዎን፣ ሳልሓዲን፣ ወዲ ዑስማን፣ ቴዲ፣ መን ተሪፉኒ ኣሎ? መን ደይበልኩ ኣሎ? ኣደም ወዲ ዑስማን ኢለ ድየ? ሰመረ፣ ሰማ ዓርከይ፣ ኣውራ። ሰማ ኣውራ፣ ኣበይ ኣለኻ ሰማ? ያ፣ ኩሎም ማለት እዩ ብሓፈሻ፣ ዋላ ዘለዉ ዘየለዉ። ማሲ፣ እዚ ሙዚቃ ንክንጻወት፣ ክንቅጽል ኣብዚ ዓዲ፣ ጽቡቕ ዝሓገዙኒ ምሳይ። ኩሉ ሰብሲ ምስ ወዲ ትካቦ ከይትጻወቱ ተባሂሎም። ምሳይ ተተጻዊቶምሲ ናይ ጣዕሳ ዶ ከምዚ ዶ ስኢልካ ከምዚ ከመይ ይብሉ? ምስ ሓደ ገለ ተጻዊትካ፣ it's funny, I don't know። ስለዚ እስቲ ኩሉ ሰብ ዝባኑ ሂቡ ከሎ እዮም እዚኦም ኣሕዋተይ እዚኦም መጺኦም ሚውዚክ ምሳይ ተጻዊቶም ጠጠው ኢሎም ማለት ብዕላማን ዋላ ብሕውነት ብኩሉ ማለት እዩ። So ተኣኻኺብና ዝዓበየ ነገር ክንገብር ድማ ደገፍኩም ኣይፈለየና። ንስኹም ኣብዚ ዘለኹም ናይ ዲሲ ናትና ኮሚኒቲ ማለት እዩ። የቐንየለይ። ኩልኹም እዞም ዝመጻኹም ዘለኹም ዳዋ ሓወይ ኩሎም። ቀጻሊ እዩ ዘሎ። ቅድሚኡ ግን ሓውና ስብሓት ብዛዕባ ስነ ጥበብ ሓንቲ ግጥሚ ኣዳልዩልና ኣሎ። ንስብሓት ናብ መድረኽ ክዕድሞ እየ። እታ ግጥሚ ከስምዓና እዩ። ጣቕዒት፣ ጣቕዒት። ነዚ ክትሰምዖ ዝጸናሕኩም ደርፊ እኳ እዛ ግጥሚ ከም ገለ ክትኮነኩም እንድያ፣ ግን ስዋ ገለ መለ መብጽዓኹም ኣወራርድ ኣትብልዎ ጌርኩም። ኤኒወይ፣ እታ ግጥሚ እንታይ እያ ትብል? ጥበብ ዋና ኣለዋ። ጥበብ ዋና ኣለዋ፣ ሙሉእ እዩ ቆፍኣ። ደማቕ ከም ጸሓይ ድነ ዘይሽፍና፣ ከም ወርሒ ዘይትልቃሕ ብርሃን እንዳማታ፣ ኮኾብ እያ ኮኾብ፣ ኮኾብ ብነብሳ። ትኹላዕ ብለይቲ፣ ተምውቕ ብቐትሪ። ጥበብ ዋና ኣለዋ፣ ሙሉእ እዩ ውሻጠኣ። ንፍቕሪ ብፍቕሪ፣ ንጽልኢ ብዓቕሊ፣ ደባሲት ጓሂ ንርሑቕ ኣቕሪባ፣ ንጽባሕ ተንቢሃ፣ ተዳሎ ትብለካ፣ ኩሉ ከይሓልፈካ። ጥበብ ዋና ኣለዋ፣ ሙሉእ ውሻጠኣ። ባህሊ ንኽትዕቅብ ትብል እያ ፋሕተርተር፣ ከም ገለ ምስ ግዜ ትያታ ከይባድም። ጥበብ ዋና ኣለዋ፣ ድልዱል እዩ መሰረታ። ንገለ ብሜላ ብስዉር ስራሓ፣ ንገለ ዶርጊሓ ከላ ብጥሪኣ፣ ከተረድኦ ትፍትን ናብራ ዓለምና። ጥበብ እኮ ሙሉእ እዩ ውሻጠኣ። ጥበብ ሓቂ እያ። ኣይትሰድዕ ብወርቂ፣ ኣይትሽፈን ብጨርቂ። ህዝባ እናነብዐ ኣይትስሕቅን ንሳ። ወትሩ እያ ትባዝን ክትረክብ ዋናኣ። ክረግኣላ ልባ ከይሽቀጥ ብሽም። ኣየ እዛ ጥበብ ትረኽቦ። ኩሉ እዩ ዝብህግ መፍትሓ ክዓትር፣ ንሳ ግን ተደሊ ነቲ ዝውክላ፣ እቲ ዝምእምኣ። ብዙሕ እዩ ዝጎዪ ክትንክፍ ጫፋ፣ ያኢ ጥበብሲ ተረካቢት ኮይና ኩሉ ክውንና። እዛ ጥበብ ንብላ ኣለዋ ዋና። እዛ ጥበብ ንብላ ኣለዋ ዋና። ዘንበበ ውሽጣ ዝነግር ናይ ልባ፣ ዘዜመ ንዓኣ ዝምጉት ስለያ። ጥበብ ዋና ኣለዋ። ክስዕብ ኣሰር ናይ ቀደም፣ ናይ ቀደም ሰብ ጥበብ ንንኡስ ወለዶ ክኸውን ኣርኣያ፣ ጥበብ ኣለልያ፣ ሰብ እውን መሪጻ ኣላ። ካብ ብዙሓት ሓደ ክመርሕ ወራያ ንወዲ ትካቦ ጌራቶ ኣላ። Thank you. Ready? ኦኬ፣ ብመጀመርታ ዕድሜና ኣኽቢርካ ናብዚ ብምምጻእካ ብጣዕሚ እናመስገና። ብሽም ኣለና ቲቪን ስርባና ቪዥን ሚድያ፣ ሙሉእ ሽምካ ተላለየና። ኦኬ፣ ሽመይ ኣማኑኤል ክፍሉ ወይ ከኣ ብዳዋ እየ ዝፍለጥ፣ ኣብ ዋሽንግተን ዲሲ ይቕመጥ። ኣነ ከኣ ብሽም ክላውድ ላውንጅ፣ ስርባና ሚድያ እንድ ኣለና ቲቪ ነዚ መደብ እዚ ከተዳልዉ ብምብቃዕኩም እንኳዕ ሓጎሰኩም ክብለኩም እፈቱ። Thank you። እዚ መደብ ከመይ ትሪኦ? መደብ ብጣዕሚ ጽቡቕ ኣሎ። ክሳብ ሕጂ ኩሉ ሰብ ተሓጒሱ ጽቡቕ እዩ ዝከታተሎ ዘሎ። ቀጻሊ እውን ኣብቲ ናይ ምሸት ከኣ ብሓባር ኮይንና ክንርኢ ኢና። ኦኬ፣ thank you። ካብኡ ቀጺለ ዝሓተካ ሕቶ፣ ንወዲ ትካቦ ብኸመይ ትገልጾ ከም ስነ ጥበባዊ? ዋው፣ ወዲ ትካቦ ብኸመይ ክገልጾ እየ? ወዲ ትካቦ መግለጺ የብሉን። ወዲ ትካቦ ማለት ስኒ ቅርሲ እዩ፣ በቃ ብሓጺሩ፣ ኩሉ ታሪኽ እዩ። በቃ ናይ ወዲ ትካቦ እዚ ኢልካ መግለጺ ክትህበሉ ኣይትኽእልን ኢኻ። ኣነ ዓቕሚ የብለይን ንወዲ ትካቦ ክገልጾ፣ ግን ብጣዕሚ ንፉዕ ዘያማይ፣ ብዙሕ ገጣማይ ናይ ኤርትራዊ ምዃኑ በዚ ኣጋጣሚ ክሕብር እፈቱ። Thank you። Thank you ዳዋይ። መጀመርታ ዕድመና ኣኽቢርካ ስለ ዝመጻኻ ብጣዕሚ እንዳመስገና። ብሽም ኣለና ቲቪን ስርባና ቪዥን ሚድያን ሙሉእ ሽምካ ክተላለየና። ሽመይ መድሃኔ ኣፈወርቂ በርሀ እበሃል። ዝቕመጠሉ ኸኣ ኣብ ዲሲን ከባቢኣን ማለት እዩ። ኦኬ። ሶ፣ እዚ መደብ ከመይ ርኢኻዮ? ብጣዕሚ ዘሐጉስ እዩ። ኣሚን፣ ካብ ተጸበኹ ንላዕሊ ኮይኑ ጸኒሐኒ። ምኽንያቱ እዚ ጀሚርኩምዎ ዘለኹም ብኣለና ቲቪ፣ ስርባና፣ እንደገና እዚ ናይ ወዲ ትካቦ ኢልኩም ሞራል፣ ንስነ ጥበብና ሓይሊ ዝህብ፣ ንቕድሚት ዝወስድ፣ እንደገና ኸኣ እዚ ወዲ ትካቦ ኣብ ስነ ጥበባዊ ዓለም ክሳብ ዘሎ፣ እንደገና ኸኣ በቲ ዝገብሮ ናይ ሓድነት፣ በቲ ዝገብሮ፣ ኣብዚ እዋን እዚ ዝገብሮ ዘሎ ብዛዕባ ሓድነት፣ ብዛዕባ ሰባት ብሓንሳብ ናይ ምምጻእ ዝገብሮ ዘሎ እንታሽሙ ብጣዕሚ እንዳተሓጎስኩ፣ በቲ ትገብሮ ዘለኹም ከኣ ቀጽልዎ እየ ዝብለኩም። ብጣዕሚ ሕጉስ እየ ኣነ። እዚ ከኣ ቀጻልነት ክህልዎ ተስፋ ገብር። ጀመርናያ ኣብ መዕለቢኡ ከተብጽሖ ከኣ ተስፋ ገብር ማለት እየ። ሶ፣ ሓንቲ ሕቶ ኣላትኒ። ንወዲ ትካቦ ብኸመይ ትገልጾ ከም ስነ ጥበባዊ? ወዲ ትካቦ ኣነ እንታይ እየ ዝብሎ፣ ከም ስነ ጥበባዊ ጋና ዘይተበርበረ፣ ጋና ዘይተበርበረ ስነ ጥበባዊ እየ ዝብሎ ንወዲ ትካቦ። ጋና ብሕጂ ብዙሕ ነገራት ክሰርሕ ዝኽእል በሃላይ ማለት እዩ። Thank you፣ ብጣዕሚ ነመስግን። ኦኬ። ኦኬ፣ ብመጀመርታ ንዕድሜና ኣኽቢርካ ብምምጻእካ ኣዚና እንዳመስገና ብሽም ኣለና ቲቪን ስርባና ቪዥን ሚድያ። ሙሉእ ሽምካ ክተላለየና? ሽመይ ናኦድ በላይ ይበሃል። ኣብ ከባቢ ዋሽንግተን ከኣ እቕመጥ፣ ዋሽንግተን ዲሲ። እዚ መደብ ከመይ ትሪኦ? ብጣዕሚ ጽቡቕ። እዚ ናይ መጀመርያ ኣርቲስት ተፈላጥነት ክወሃቦም እቲ ዝግብኦም ሪኮግኒሽን ናይ ብሓቂ ዝደልዮ ነገር እዩ ነይሩ። And ናይ ወዲ ትካቦ ኸኣ ናይ ሪኮግናይዝ ምግባሩ ናይ ብሓቂ ክቕጽል ኣለዎ። ኩሉ ተውህቦ ዘለዎ ሰብ ኤርትራዊ ሪኮግኒሽን ነቲ ዝገበሮ፣ ነቲ ተውህቦኡን ነቲ ዝገበሮ ኣብ ሕብረተሰብና ኣስተዋጽኦ ሪኮግኒሽን ምርካቡ ጽቡቕ እዩ፣ መተባብዒ እዩ። ስለዚ ናብ ካልኦት እውን ክቕጽል እዩ ጻውዒተይ። Thank you፣ የቐንየልና ብጣዕሚ። ሰላም። ብመጀመርታ ነዚ ዕድመ እዚ ኣኽቢርካ ብስም ኣለና ቲቪን ስርባና ቪዥን ሚድያን እንዳመስገና፣ ሙሉእ ሽምካ ከተላለየና? ስመይ ጊዶን ሃብቶም ይበሃል። ሙዚቀኛ እየ፣ ሳክስፎን ተጻዋታይ። ናብዚ ናይ ሎማዓንቲ ብኣለና ቲቪ ዝተዳለወ መደብ ከኣ ከም ሙዚቀኛ ኮይነ መጺአ ኣለኹ። ብጣዕሚ ደስ ዘብል ምሸት እዩ ዘሎ ማለት እዩ። እዚ መደብ ከመይ ርኢኻዮ? ብፍሉይነት ክትገልጾ ትደሊ ነገራት? እዚ መደብ ናይ ብሓቂ ኣተኩሮ ዝግብኦ ስነ ጥበባዊ ሒዝኩም ብምምጻእኩም ብጣዕሚ ምስጋናይ ወሰን የብሉን። ምኽንያቱ ዮሃንስ ትካቦ ማለት ሓደ ካብቶም ኤርትራ ትሕበነሎም ዓበይቲ ስነ ጥበባውያን እዩ። ዓቢ ስነ ጥበባዊ ጥራይ ዘይኮነ፣ ናይ ልቡ፣ ናይ ህዝቢ ስቓይን ሽግርን ዓጂብዎ ንበይኑ ወጺኡ ይኣክል ዝበለ ስነ ጥበባዊ ማለት እዩ። ኣብቲ ሰብ ዘይሓስቦ ግዜ፣ ከምቲ ዕቤቱን ከምቲ ህቡብነቱን ክገብሮ ኣጸጋሚ ብዝኾነ ኣብ ካልኦት ኣርቲስትስ ንሱ ንባዕሉ ወጺኡ ክሳይ ምግባሩ፣ ናይ ብሓቂ ኣተኩሮ ዝግብኦ እዩ። ኣተኩሮ ስለ ዝግብኦ ከዓ ኣለና ቲቪ በዚ ሎሚ መዓልቲ ንህቡብ ድምፃዊ ዮሃንስ ትካቦ ሒዝኩሞ ብምምፃእኩም ምስጋናና ነቕርብ ማለት እዩ። ከም ሙዚቀኛታት ኮይኑ ማለት፣ ኣነ ከዓ ከም ሙዚቀኛ ኮይነ ማለት እዩ። ኦኬ፣ ታንክ ዩ። ንወዲ ትካቦ ብኸመይ ትገልጾ ከም ስነ ጥበባዊ ብሓፈሻ? ወዲ ትካቦ ናይ ብሓቂ፣ ኤኒወይ፣ ክገልጾ ጸኒሑ እቲ ናቱ ግን ኣኻሊ እውን ኣይኮነን። እቲ እሱ ዝገለጾ እውን ኣኻሊ ኣይብሎን እየ። ምክንያቱ ኣብ መልእኽቱ፣ ኣገላልጽኡ ንኩሉ መዳያዊ ስነ ጥበብ ማለት እዩ። ኣብቲ ፖለቲካዊ ህይወት ኣገላልጽኡ፣ ኣብቲ ማሕበራዊ ህይወት ኣገላልጽኡ ዩኒክ እየ ዝብሎ ኣነ ማለት እዩ። ከም ሰብሲ ትሕዝቶ ናቱ ስነ ጥበባዊ ፍርያቱ ዳርጋ እንታይ እሞ ክብል፣ ወርቃዊ ቃላት ተባሂሉ እንዲ ቅድሚ ሕጂ ኣልማዛዊ ቃላት ኢለ እየ ዝገልጾ። እሱ እቲ በቲ ንዕኡ ንስነ ጥበብ ኣገላልጽኡ ማለት እዩ። ስለዚ ናይ ብሓቂ ዓቢ ስነ ጥበበኛ እዩ። ከምኡ ክቕጽልን ህዝቢ ከኣ ኣብቲ ዝገብሮ ጉዕዞ ኣጆኻ ክብሎን ከተባብዖን ሞራል ክህቦን ኣብ ጎኒ ጠጠው ክብልን በዚ ኣጋጣሚ እዚ ይጽውዕ ማለት እዩ። ታንክ ዩ። ኦኬ፣ ዕድመና ኣኽቢርካ። ሬዲ? ኦኬ። ብመጀመርታ ዕድሜና ኣኽቢርካ ኣብዚ ቦታ እዚ ንምርካብካ ብጣዕሚ እናመስገና። ብሽም ኣለና ቲቪን ስልቫና ቪዥን ሚድያን ሙሉእ ሽምካ ክተላለየና። Thank you. ሽመይ ሰመረ ኪዳነ በሃል፣ ኪቦርድ ከዓ ፃወት ምዞም ባንድ። ኦኬ፣ ታንክ ዩ ሰመረ። እዚ መደብ ከመይ ትሪኦ? ብጣዕሚ ጽቡቕ፣ ኣለና ቲቪ ጽቡቕ ምድላዋት ጌርኩም ኣለኹም። ብጣዕሚ ንምስገን ፕሮግራም እዩ። ንወዲ ትካቦ ብኸመይ ትገልጾ ከም ስነ ጥበባዊ ብሓፈሻ ንእሽተይ ክትገልጸልና? ወዲ ትካቦ፣ ኣነ ትካቦ በስ ኣርቲስት እዩ ወዲ ትካቦ። You know፣ እቲ ኩሉ ነገራቱ እሱ በቃ ዋላ ብናይ ኤርትራ ሙዚቃ መጺኻ he's a real art። እቲ ዝገብሮ ስራሕ ዘበለ ዋላ እቲ ዕላሉ ከማን ኣርቲስት እዩ። So he's one of the best musicians ናይ ዓድና። And ኣብዚ ምስኡ ምውዓል ድማ ብጣዕሚ እዩ ደስ ዝብለኒ። ንዓኻትኩም ድማ thank you። ታንክ ዩ ሰመረ። ብመጀመርታ ኣዚና ክነመስግን ንፈቱ ብሽም ኣለና ቲቪን ስልቫና ቪዥን ሚድያን። ሙሉእ ሽምካ ክተላሊና። ናርዶስ ኣብርሃ በሃል፣ ካብ ዋሽንግተን፣ ኣክቹዋሊ ኣብ ኣሌክዛንድሪያ ቨርጂኒያ እየ ዝቕመጥ። ኣብዚ ብምምፃእይ ከዓ ብጣዕሚ ሕጉስቲ እየ። ኦኬ። ሶ እዚ መደብ ከመይ ርኢኽዮ? ንእሽተይ ብሓፈሻ። ብጣዕሚ ጽቡቕ፣ ብጣዕሚ ጽቡቕ ኢና። ኣነ ናይ ወዲ ትካቦ ቢግ ፋን እየ። ብጣዕሚ as an artist, as a person፣ ካብኡ ዝዓበየ ከዓኒ ህይወቱ ንህዝቡ ሂቡ ብምትሕብባሩ ብጣዕሚ I'm really proud and top of it። ብጣዕሚ ዘድንቖ፣ ካብቲ ዘድንቖም ደረፍትስ ሓደ እዩ። ኦኬ፣ ታንክ ዩ። ሓንቲ ክንሓተኪ ዝደሊ፣ ንወዲ ትካቦ ብኸመይ ትገልጽዮ ከም ስነ ጥበባዊ? ወዲ ትካቦ ብምንታይ ገልጾ? He's a legend። ካብቶም ታፕ ደረፍቲ፣ ካብቶም ዘድንቖም፣ ካብቶም ኣለዉ ዝበሃሉ ደረፍቲ ሲ ሓደ ኢለ እየ ዘድንቖም መቸም ኣብዚ ግዜ እዚ፣ ኣብዚ ሰዓት እዚ። ብሽም ኣለናን ስልቫናን ኣዚና ነመስግነኪ። ንተዓዘብትና ሙሉእ ሽምካ ክተላለየና። ሽመይ ቴድሮስ ብርሃነ ይበሃል። ዝቕመጠሉ ኣብዚ ዋሽንግተን ዲሲ። ኣነ ሙዚቀኛ፣ ቤዝ ጊታር ተጻዋታይ እየ። ኦኬ፣ ታንክ ዩ ቴዲ። እዚ መደብ ከመይ ትሪኦ? እዚ መደብ ብጣዕሚ እየ ተሓጒሰ ክርእዮ። ዝግብኦ ሰብ ስለ ዝኾነ ከዓ ብጣዕሚ ሕጉስ እየ፣ ሓጎሰይ ወሰን የብሉን። ኦኬ፣ ሓንቲ ሕቶ ክሓተካ እየ ውፅእ ዝበለት እያ። ንወዲ ትካቦ ብኸመይ ትገልጾ? ወይ ከዓ ከም ስነ ጥበባዊ ከመይ ሓንቲ ነገር? ኣነ ንወዲ ትካቦ ክገልጾ እንተኾይነ ወዲ ትካቦ መጽሓፍ እዩ ንዓይ። ምኽንያቱ ብዙሕ ዓመታት ሰሪሐ እየ ምስኡ። ብዙሕ ሕማቕን ጽቡቕን ኣሕሊፍና ኢና። ኤኒወይ፣ ኣብ ሓድሽ ነገራት ሓድሽ ሒዙ ዝመጽእ እዩ። ዝገበሮ ዘይደግም ሰብ። ሶ ወዲ ትካቦ ማለት ፈላስፋ እዩ ንዓይ። ታንክ ዩ ቴዲ። ሶ ብመጀመርታ ዕድሜና ኣኽቢርኪ ስለ ዝመጻኺ ኣዚና ነመስግነኪ። ሙሉእ ሽምኪ ትነግርና? Everyone, they know me by Rora Habab. ኦኬ። ሶ እዚ መደብ ከመይ ርኢኽዮ? ብጣዕሚ ጽቡቕ። I'm big ወዲ ትካቦ fan, so anytime I have opportunity to see him perform or to even see him speak, I will take it. ኦኬ። ንወዲ ትካቦ ከመይ ትገልጽዮ ከም ስነ ጥበባዊ ሓንቲ? That's hard. Philosopher. Thank you. ተዓዘብትና ሙሉእ ሽምኪ ክተላሊና። ሽመይ ይርጋለም መረስዕ ተስፉ እየ። ኣብዚ ከባቢ ዋሽንግተን ዲሲ ከዓ ይቕመጥ። ኦኬ፣ እዚ መደብ ከመይ ትርእዮ? ብጣዕሚ ጽቡቕ። ዮሃንስ ወዲ ትኳቦ ዝግብኦ ሰብ እዩ። እቲ ከምዚ ኩሉ ሰብ ተኣኪቡ ንዕኡ ንምዕጃብ መጺኡ እሞ ኸዓ ኣለና ቲቪ፣ ሱርባና ቪዥን ንዕኡ ብኣኽብሮት ዓዲሙ ምስ ሰብ ምልላይን ድግብኦ ምግባርን ብጣዕሚ ጽቡቕ እዩ። ተሳታፊት ምዃነይ ከዓ ብጣዕሚ ደስ ይብለኒ። Thank you ይርጋለም። ሓንቲ ሕቶ ክሓተኪ እየ። I think ፍልይ ዝበለት እያ። ንወዲ ትካቦ ብኸመይ ትገልጽዮ ከም ስነ ጥበባዊ? ወዲ ትካቦ ህያብ እዩ። ንኤርትራስ ህያብ እዩ። ዩኒቨርሲቲ ከይከደ፣ ናይ ሙዚቃ ትምህርቲ ከይከደ፣ ብጊፍትድ ኮይኑ ናቹራሊ ሓያል ግጥምታትን ዜማታትን ገይሩ ካብ ህፃንነቱ ብዙሕ ዘፍረየ ሰብ ስለ ዝኾነ ንዓና ከም ኤርትራውያን ሓበን ይስማዓና። እንቋዕ ናህና ኮነ። Thank you ይርጋለም፣ የቐንየልና። እዚ መደብ ከመይ ትሪኦ? እዚ መደብ ብጣዕሚ ጽቡቕ እዩ። ሓደ ካብቲ ክቕጽል ዘለዎ መደብ ዝብሎ እየ። ንስነ ጥበባውያን ይኹን ወላ ንዝኾኑ ሞያውያን በቲ ሞያኦም ጽቡቕ ኣበርክቶ ስለ ዝገብሩ ንህዝቢ እውን ከተቕርቦ ወይ ብሓፈሻስ ብዛዕባ ሞያኦም ናብ ህዝቢ ኣላሊኻ ከምዚ ዓይነት መደባት ምግባር ጽቡቕ ሞራል እዩ። So ክቕጽል ኣለዎ ይብል። Okay, thank you ሮቤል። ሓንቲ ክሓተካ እየ፣ ፍልይ ዝበለት ሕቶ እያ። ከም ስነ ጥበባዊ ንወዲ ትካቦ ከመይ ትገልጾ? ወዲ ትካቦ ክገልጾ I think የጉድለሉ። ግን ከም ስነ ጥበባዊ ጥራሕ ዘይኮነስ ንዓይ ማለት እዩ መምህር እዩ። በቃ እንታይ እሞ ክብለኪ፣ ክትገልጾ ዓቕሙ እውን ዓቕሚ ይሓጽረካ እዩ። ግን ሓደ ካብቶም ኣብ ስነ ጥበብ ናይ ኤርትራ ዓቢ ኣበርክቶ ዘለዎ ዓቢ መምህር፣ ፍላስፋ ዋላ ተበልኩ ኣብቲ ስነ ጥበብሲ ኣይውሕዶን እዩ። ካብቶም ዓቢ ትምህርቲ ዝኾኑኒ ሰባት እዩ። ንዓይ እውን ካብ ንእሸይ ብዙሕ ነገር ናቱ እናረኣኹ ዝዓበኹ እየ። So ወዲ ትካቦ ማለት እዚ እዩ በቃ መምህር እየ ድብሎ ኣነ። Thank you ሮቤል፣ ብሽም ኣለና ቲቪን ሲልቫና ቪዥን ብጣዕሚ እያ ነመስግነካ። Okay. Okay. ብሽም ወይ ሓንቲ ግዜ ሓረ። Okay. መጀመርታ ብዕድመና ኣኽቢርካ ኣብዚ ቦታ ብምርካብካ ኣዚና እንዳመስገና፣ ብሽም ኣለና ቲቪን ሲልቫና ቪዥን ሚድያን ንተዓዘብትና ሽምካ ተፋልጠና። ሽመይ መሓመድ ኣማን ኪያር ይበሃል። ኣበይቲ ዓዲ ትነብር? ኣብ ዋሽንግተን ዲሲ፣ ቨርጂንያ። Okay, እዚ መደብ ከመይ ትሪኦ? Actually ኣነ እኮ ቅድም ሕጂ ቅድም ኣቢለ እየ መፅየ፣ ግን ብጣዕሚ ጽቡቕ ደስ ዝብል፣ ነቲ ሰብ እውን ዓቢ ሞራል እዩ። ኩሉ ሰብ ሓደ ሰብ እቲ ግቡኡ ሞራል ክትቦ ከለኻ ከዓ ካብኡ ዝዓቢ ነገር ከዓ የለን። Okay, ወዲ ትካቦ ከም ስነ ጥበባዊ ከመይ ትገልጾ? ከምዚ ናይ ፐርሰናል ኦፒኒየን ደኣ ከይመስል እምበር ወዲ ትካቦ፣ ኣነ ወዲ ትካቦ ክብል እንከለኹስ ገና ዘይተገንጸለ መጽሓፍ እዩ ንዓይ ምሻሎ። ማለት እቲ ናይ ምግጥጣም ኣብቲ ግጥምታቱ ዋላ ፍላስፋ ዓይነት ከምዚ ክትሰምዖ እንከለኻሲ ብዙሕ ንኽትንትን፣ በቲ እሱ ናቱ ዘራርባ ክትሰምዕ እንከለኻስ ብዙሕ ነገር ትትንትን፣ ኣብ ዝሓለፈ፣ ኣብ ንቡር፣ ኣብ መጻኢ፣ ኣብ ዘለናዮ ኩሉ ነገርሲ ክተሓሓዝ ዝኽእል ነገር ዓይነት ግጥምታት ኣለዎ። ዋላ 10 ግዜ ሰሚዕካዮ እቲ ግጥምታት ናቱ ኸማን ድምነው ግጥሚ ኣይኮነን። እቲ ድምፁ ይኹን ህርመት ናይቲ ሙዚቃ ይኹን እቲ ግጥምታት ደምፅኦ ኩሉ በዓል ግዜ ክብል እንከሎ በዓል ዋርሳይ ገለ ኢሉ ክደርፍ እንከሎ ሲ ነቲ ሰብ ስነናቱ ምሻሎ። ግን ደኣ ከምዚ ሕጂ ናትና ከም ልምዲ ሰብ ክሰምዕ እንከሎ ንደርፊ ከም መዘናግዒ እዩ ዝሰምዖ። ግን ክሰምዖ እንከለኻ ትደርፊ ሲ ከምዚ እንታይ ይብል ኣሎ፣ እንታይ እዩ መልእኽቲ ናይቲ ደርፊ ብኽልተ ነገር ክትሪኦ ትኽእል ኢኻ። ፖዚቲቭ ናቱ፣ ኔጋቲቭ ናቱ ክትሪኦ ትኽእል ኢኻ። ግን ብጣዕሚ ውፅኢት ኣለዎ እቲ ዝህቦ ዓይነት ግጥምታት ነቲ ሰብ ከመሓላልፎ እንከሎ ሲ ካብ ሰሚዕካ ጥራይ ስቕ ምባል ሲ ሓንቲ ደርፊ ክደርፍ እንከሎ እዛ ደርፊስ እንታይ ኢሉ እዩ ደሪፍዋ ኢልካ እንድሕር ደኣ ኣብ ምትንታን ኣቲኻ ሲ ብዙሕ ነገር ክርዳእካ ይኽእል እዩ። ምኽንያቱ ሓደ ገጣማይ ሜይቢ እታ ዝገጥማ ዘሎ ግጥሚ እሱ ትርጉማ ክፈልጣ ክእል ይኸውን። ሰማዓይ ግን በብቲ ናቱ ኣረዳድኣ ትርጉም ክህባ ይኽእል እዩ ዝብል ክስታይ ኣለና ኣነ ከም ኣነ ማለት እዩ። So ብጣዕሚ እየ ዝፈትዎ ደርፉ። He's the legend። በቃ ብገለ እዩ ዓሊቡ ናብ ኤርትራ። ቀሊል ደራፋይ ሲ ኣይኮነን ማለት እየ። Okay, thank you። ብሰፊሑ ኢኻ ገሊጽካዮ። ብሽም ኣለናን ሲልቫና ቪዥንን ኣዚና ኢና ነመስግነካ። የቐንየልና። Okay. ብመጀመርታ ንዕድመና ኣኽቢርካ ኣብዚ ቦታ እዚ ብምህላውካ ኣዚና ኢና ነመስግን ብሽም ኣለና ቲቪን ሲልቫና ቪዥን ሚድያን። ካብ ቀጺለ ክሓተካ ዝደሊ ንተዓዘብቲ ሽምካ ኣላልየና። የቐንየለይ። ስመይ ኣሮን ነጋሲ ይበሃል። ኦኬ፣ እዚ መደብ ከመይ ትሪኦ? ማለት እዚ መደብ እታ ዝደልያ ኣነ ኢኹም ኣምፂኹምለይ ማለት እዩ። ቅድሚ ሕጂ ሲ ኣይነበረን። ሕጂ ከዓ ንመጀመርያ ግዜ ከዓ ብጣዕሚ ሕጉስ እየ። ሕጂ ከዓ ከይትጠፍኡና ማለት እዩ። በዚ ጀሚርኩም ብዙሕ ነገር ክትገብሩ ትኽእሉ ኢኹም ማለት እዩ። ስለዚ እዚ እንድሕር ደኣ ጌርኩም ምስቲ ናትና ሽግር ክፍታሕ ይከኣል እዩ። ስለዚ ዌልካም፣ እንኳዕ ደሓን መጻእኩም ማለት እዩ። Thank you። ንወዲ ትካቦ ከመይ ትገልጾ ከም ስነ ጥበባዊ? I know ብዙሓት ስነ ጥበባውያናት ኣለዉ፣ ግን ንወዲ ትካቦ እስኪ ብኸመይ ትገልጾ? ንእሽተይ ኣብራርህልና። ወዲ ትካቦ ንዓይ፣ ብዙሓት ሰባት ከም ዝበልክዮ ገልጽዎ እዮም፣ ግን ንዓይ ወዲ ትካቦ ህዝቢ እዩ። ኤርትራ ኢለ እየ ክገልጾ ዝኽእል ማለት እዩ፣ ብሕጽር ዝበለ ኤርትራ እዩ ንዓይ፣ ምክንያቱ ኩሉ ነገር ኣብኡ ኣሎ ማለት እዩ። ኦኬ፣ thank you። ኣዚና ኢና ነመስግነካ። የቐንየልና። ክቡራት ተዓዘብቲ፣ ብሽም ኣለና ቲቪን ሲልቫና ቪዥን ኣብ ጎንና ኮንኩም ኣጆኹም ንዝበልኩምና ኣዚና እናመስገና፣ መደብና ሕጂ እውን ክቕጽል እዩ። Thank you። ኣለና ቲቪ። እሞ ክቡራት ኣጋይሽና፣ ከምኡ እውን ተኸታተልቲ ንዚ መደብ፣ ዕላልና ናብ ምዝዛም ገጹ እዩ። ምሳኹም ዝጸናሕኩ ሄኖክ ተኽለ እየ። ከምኡ እውን ካሜራታት ኣለዉ በዚ፣ ተስፊት ኣብርሃ፣ ኣማኑኤል ዛይድ፣ ሄኖክ፣ ተፈሪ ኸኣ ብቕድመይ ኣሎ። ሄኖክ ኸኣ ሞኽሲ ኸኣ ብድሕረይ ኣሎ። ስለዚ ከምኡ እውን ሲልቫና ቪዥን ሜድያ፣ ብስም ኩላቶም ደጊመ የመስግነካ። ካብዚ ቀጺልና ናይ ምዕዳል ሽልም፣ I mean፣ ጊፍት ኣሎ ይብሉን ኣለዉ። ብድሕሪኡ እውን ናይ ሓባር ስእሊ ክንወስድ ኢና። ብድሕሪኡ ኸኣ ሓንቲ ደርፊ ክደርፈልና እዩ ወዲ ትካቦ፣ ብኡ መደብና ክንዓጹ ኢና ማለት እዩ። ስለዚ ነታ ናይ ጊፍት ተኣሽሙ ንጆርጅ ክህቦ እታ ተኣሽሙ። ኦልራይት፣ እምበኣር ጆርጅ ብሽም ኩሉ ዲሲ ከባብን ብሽም ሲልቫና ቪዥን ሚድያን ኣለና ቲቪን፣ እዛ ህያብ ንወዲ ትካቦ ስለ ኣበርክቱ ኢሉ ህቦ ኣሎ እሞ ብጭብጨባ ክዕጅቦ። ተዓጻፊት ማኪና ዶ? Oh my God. ከምዚ ናይ Yep. Oh, that's good. የቐንየለይ ብጣዕሚ ክሳብ ክንድኡ ንዓይ ምግዛፍኩም ምዕባይኩም ዕቤትኩም እዩ። የቐንየለይ፣ ክብረት ሃበለይ፣ ብጣዕሚ እየ ዘመስግን። ኣይደቅሰንን እዩ by the way ብዛዕ ክሪስታል ከይፅሕፍ። የቐንየለይ። Thank you. God bless you on your 25th anniversary of incredible artistic work presented to you, Yohannes Tkabo, Wadi Tkabo, in commemoration and appreciation for the incredible work you have been doing for the last 25 years, standing for justice and freedom of your country and people, relentlessly and persistently through your outstanding and excellent artistic contribution. Happy Silver Jubilee, October 20, 2019, Silvana Vision Media, Alena TV. የቐንየለይ። Thank you. የቐንየለይ፣ የቐንየልና። ሓንቲ፣ እሺ፣ ሓንቲ እንታይ ኣሎ ኣብ ህይወትና ኣብ መልክዕ ንለውጢ ንፍትሒ ክንብል ንነዊሕ ዓመታት ኩላትና ከይተሓለልና ኢድን ጓንትን ኮይንና ሰሪሕናን ተቓሊስናን ኢና። ሕጂ እውን ንቃለስ ኣለና። ለውጢ ክመጽእ ብኩለንትናዊ ምድላው ዝብል ካብ ሕልሚ ድልየታት ክመጽእ ሱር ባና፣ ሱር ባና፣ ሰራውር ዘለዎ ባና እዩ ሱር ባና ዝብል ዘሎ። ብድሕሪኡ እንታይ እዩ፣ እዚ ስልቫና እዚ ኣብዛ ግዜ እዚኣ ሓደ ካብቲ ናህና ስራሕ ኣብ ማሕበራዊ ህይወት እዩ ተሳትፎ ዝብል ዳርጋ ዝበዝሐ 99 ካብ ሚእቲ ኣብ ማሕበራዊ ህይወትና ለውጢ ክንገብረሉ ንኽእል ተሳትፎን ስራሕን ክንገብር ከይተሓለልና ክንሰርሕ ከም ዘለና ስለ ዝፈለጥና ብሜድያ፣ ብስራሕ፣ ብኻልኦት እውን ኣብ ምድሪ ወሪድና ክንሰርሕ ተበጊስና ኣለና። ሓደ ካብኡ ኣብዛ ግዜ እዚኣ ኣብ ሊብያ መዕቆቢ ንስደተኛታት ኣሕዋትና ዝኸፈተ ስልቫና እዩ። ንመጀመርያ ግዜ 71 ስደተኛታት ኣሕዋትና ኣብ ትሕቲ ሰምሰርቲ ንዓመታት ዝሳቐዩ ዝነበሩ ተቐቢልና ኣብቲ ገዛ ኣእቲና ምግቢ፣ ገዛ ክራይ፣ ዋላ ሓንቲ ነገር ከይተበሉ፣ ከይጸዓሩ፣ ከይደኸሙ ጥራሕ ናይ ሞራል ሰባት ንኽንከውን ተባሂሉ እቲ ገዛ ተኸፊቱ። እቲ ገዛ ዑና ምዃኑ ንፈልጥ ኢና፣ ግን ኣብ ዑና መንፈስ ደቂ ሰባት ናብ ንቡር መሊስካ ናይ ሞራል ሰብ ኮይንካ ብዛዕባ ሎምን ጽባሕን ህይወት ከም ዘለዎም ክትገብረሉ ትኽእል ባይታ ናይ ምኽፋት ሕልምናን ሃንቀውታናን ስለ ዝኾነ ኣብዛ ግዜ እዚኣ 71 ስደተኛታት ኤርትራውያን ሰብ ዘይብሎም ካብ ዝተፈላለየ ቦታ ብዓባይ ሰዓል ዝተሳቐዩ ብሕክምና እንዳገልገልና ንነብረሉ ዘለና ባይታ ኣለና ኣብ ስልቫና። ስለዚ ሓደ ዓቢ ነገር እዩ፣ ብንኡስ መስለና ኸውን ክንቃለሶ ዘለና ማለት እዩ። ከምዚ ኣብ ኣሜሪካ፣ ስልቫና ቪዥን ሜድያ ኣለና ቲቪ በቲ ናይ ሜድያ ጥራሕ ዘይኮነ ኣብ ስራሕ እውን ምስ ጋንታ ኣሜሪካ ንዝተመዛበሉ ኤርትራውያን ዝበሃል ኣብ ተደጋጋሚ እንድሕር ርኢኹምና 700 ኤርትራውያን ካብ ኣሜሪካ ከይስጎጉ ዝብል ካምፔን ንገብሮ ዝነበርና ን2 ዓመት መመላእታ ኢድን ጓንትን ኮይነን ተሓባቢረን ዝሰርሓሉ ኣብ ኣሜሪካ እውን ከም ሓደ ፕሮግራም ወይ ከዓ ፕሮጀክት ካምፔን ኣድቮኬሲ ዝለዓለ መንገዲ ክንገብር ማለት እዩ። ካብዚ ሓሊፍና እንታይ እዩ ሕጂ? ኣብ ፖለቲካዊ ለውጢ ኩላትና ሓቢርና ንቃለስ ስለ ዘለና ኣብ ማሕበራዊ ህይወትና ማንም ሰብ ብድሕሪት ንኸይተርፍ ኢድ ንኢድ ተተሓሒዝና ንዝመፀ ጋሻና ተቐቢልና ኣጆኻ እንዳበልና ክልተ እግሩ ክተኽለሉ ዝኽእል መንገዲ እንተ ደኣ ሂብናዮ ናይ ጽባሕ ተኣምራታዊ መስርሕ ወዲ ሰብ ክኸውን ስለ ዝኽእል ደኺሙ ከሎ ከነልዕሎ ደኣ እምበር ታተይ ዶ ዓቕሉ ጸቢብዎ መስገደል ሰጊሩ ቁሩብ እግሪ ክተክል ከሎ ናብ ገለ መንገዲ ከነምጽኦ ዘይኮነ ኣብ መጀመርያ ኣብ ሽግሩ ህይወቱ ናቱ ምዃንና ንሱ እውን ናህና ምዃኑ ሓንጎፋይ ኢልካ ናይ ምቕባል ወልካሚንግ ሰንተር ክህልወና ከም ዘለዎ ንኹላትና ከተባብዓኩም ፈቱ። ሕልምና ኣብ ሓንቲ ቦታ ኮይንካ ንነፍሲ ወከፍ ኮሚኒቲ ሰንተር ኣብ ሙሉእ ኣሜሪካ ዘለዋ ከም ኔትወርክ ኮይኑ ብሜድያን ብስራሕን ከመይ ጌርና ነተሓባብሮም ዝብል ከም ሕልሚ ዝሓዝናዮ ስለ ዝኾነ ናይዚ መርኣያ ዳላስ በዚ ግዜ እዚ ከመስግኖም ክልተ ስደተኛታት ኣሕዋተይ ካብ ዮርክ ዲቴንሽን ሰንተር ምስ ኣውጻእክዎም ናብኣቶም ስለ ዝሰደድክዎ ባዕላቶም ተቐቢሎም ንዓኣቶም ሓብሒቦም ኣጆኹም ኢሎም ናይ ሞራል ሰብ ኮይኖም እቶም ሰባት ዝተቐበልናዮም ትማሊ ዝሪኦኹሞ ናይ ዳላስ ደራፋይ ኮይኑ ጸኒሕዎ። ስለዚ ደራፋይ ኮይኑስ ነታ ናይ ዝሓለፈት ምሸት ክደርፈሎም ዘምሰየን ከጻውቶም ክላሃይ ዘምሰየን ንሱ እዩ። ስልቫና ብድራማ መልክዕ ክሰርሕ ተዳልዩ ኣሎ። ስልቫና ኔትወርክ ንኩለን ኮሚኒቲ እንዳገበረ ብኩለን ክእክበን ተበጊሱ ኣሎ። ስልቫና ኣብ ሊብያ ኣብ ካልኦት ምድሪ ዓለም እውን ከይዱ ንየሕዋቱ ናይ ሞራል ሰባት ክኸውን ሓደ እቲ ካምፔን ዝበልናዮ ጎኑ ንጎኑ ኣብ ሊብያ ወሪድና ገዛ ክራይ ስለ ዝኸፈልና ንበይኑ ሸፊንናዮ ዘይኮነ ኣብ ልዕሊ ኣብ ትሕቲ UN ወይ ዩናይትድ ኔሽንስ UNHCR ብምሉእ እንተን ካልኦት ኤጀንሲ ከመይ ጌርካ ጸቕጢ ጌርካ መሰል ናይ ሓወኻን ድምፂ ናይ ሓወኻን ክስማዓሉ ይኽእል ዝብል ባይታ ናይ ምፍጣር ከም ተዋስኦ ከም ቃልሲ ሒዝና ስለ ዘለና ብዘይካኹም ክኸውን ዝኽእል ነገር የለን እሞ ኢድን ጓንትን ተተሓሒዝና ሽግርና ክንብድሆ ሎሚ ጽባሕ ድሕሪ ጽባሕ ነገራት ክፍታሕ ስለ ዝኾነ ኣነ ንስኺ ንሕና ደኣ እምበር ንበይንኻ ዝኸይድ ኣይኮነን እሞ ደጊመ የቐንየለይ። ናይዚ ናይ ከም ውጽኢት ኣብቲ ናይ ዝሓለፈ ዓመታት ገለ ገለ ንሰግሮ ዝነበርና ካብ ሎሚ ንደሓር ክንለምዶ ዘለና ንዝገበረልካ ወይ ግበረሉ ወይ ንገረሉ ስለ ዝኾነ ሓደ ከም መጀመርያ ጀሚርናዮ ዘለና ሓውና ወዲ ትካቦ ኣብቲ መሪር ሓያል ኣሕዋትና ኣብ ባሕሪ ዝጠሓሉሉ ግዜ ኣይፋል ዝበለ ሰብ እዩ። ብፍሉይ ነገር ዝሪኦ ሰብ እዩ። ስለዚ ናቱ መርኣያ እንድሕር ኮይኑ ኣብዚ ግዜ እዚ እንታይ ኢና ክንገብር ዘለና? ከመ ዘልማድ ክንሕዞ ዘለና ከም ልምዲ ሪኮግኒሽን ንሰብ ክንህብ ኣለና። ስለዚ ወዲ ትካቦ ሓወይ ኣብ መወዳእታ እቶም ኩሎም ኣባላት ስልቫና ከይተሓለሉ ዝሰርሑ ለይትን መዓልትን ተስፊት፣ ኣለና ቲቪ፣ ፊዮሪ፣ ፌቨን፣ ይርጋኣለም፣ እዞም ኩሎም እዚኣቶም ለይትን መዓልትን ከይተሓለሉ ንስልቫና ቪዥን ሜድያ፣ ኮሚኒቲ ሰርቪስ፣ ኣለና ቲቪ ብኩለንትናዊ ከይተሓለልና ለይትን መዓልትን ንሰርሕ ዘለና ንዓኻትኩም ሒዝና ምሳኻትኩም ንስለና ንስለ ሽግርናን መከራናን ደኣ እምበር ሓደ ንበይኑ ክብድሆ ዘይክእል ስራሕ ስለ ዝኾነ ኣለና ምሳኹም፣ ኣለና በሉና። Thank you.